እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። ኣብ ኢትዮጵያ ስልጣን ሒዙ ዘሎ ሰልፊ ብልጽግና ብህዝቢ ዝተዋህቦ እምነት ክሒዱ ክብሉ 5 ተቃወምቲ ውድባት ብሓባር ኣብ ዘውጽኦ መግለጺ ከሲሶም። እቶም ተቃወምቲ ውድባት ብ22 መስከረም ኣብ ዘውጽኦ መግለጺ ሰልፊ ብልጽግና ናይቲ ዝወደቐ ስርዓት በደላት የቕሬታን ሓተት እኳ እንተበለ ተመሳሳሊ በደላት ኣብ ልዕሊ ህዝቢ ይፍጽም ኣሎ ክብሉ እዮም ዝኸሱ። በኣልማማ ህዝቢ ምርሻን ህዝቢ ኣብ ዝነብረሉ ከባቢ መጥቃዕቲ ሰብ ኣልቦ ነፈርቲ ደው በል ከምውን ህዝቢ ብጃምላ ምእሳር ደው ይበል ክብሉ እቶም ውድባት ብተወሳኺ ጸዊዖም። ፌደራላዊ መንግስቲ ብሓይሊ ብረት ምሕሳብ ኣቋሪጹ ፍልልያት ብዘተ ክፈትሕ ዝጠለቡ ተቃወምቲ ቤት ትምህርታትን ናይ ስልጠናት ትካላትን ከም ወተሃደራዊ ማዓስከራት ምጥቃም ከቋርጽ ጸዊዖም። ኣብ ዝተፈላለዩ ከባቢታት ኢትዮጵያ ብሄር ዝሰረቱ ግጭታት ተጓሂሩሉ ዘሎ እዋን ፌደራላዊ መንግስቲ ሃገር ጸጥታን ድሕነትን ህዝቢ ኣብ ምኽባር ከቢድ ብድሆ ገጢምዎ ከም ዘሎ ዝፍለጥ እዩ። መራሒ ወተሃደራዊ መንግስቲ ሱዳን ዓብዱልፈታሕ አልቡርሃን ምስ ፕሬዚደንት ዩክሬን ቭላድሚር ዘለንስኪ ርክብ አካይዱ። ፕሬዚደንት ዘለንስኪ ናብ ካናዳ ብዝጓዓዘሉ ዝነበረ እዋን ኣብ አየርላንድ ኣብ ዝገበሮ ሓፂር ዕረፍቲ እዩ እቲ ርክብ ተኻይዱ። ኣብቲ በቐዳም 23 መስከረም ዝተኻየደ ርክብ ክልቲኦም መራሕቲ ብዛዕባቲ ናይ ሓባር ጸላይኦም ሩስያዊ ዋግነር ግሩፕ ከም ዝተመያየጡ ካብቲ ሃገር ዝተመሓላለፈ ዜና አመልኪቱ። ኣብቲ ንጸጥታ ብዝምልከት ዝተኻየደ ሓፂር ርክብ ፕሬዚደንት ዘለንስኪ መንግስቲ ሱዳን ኣብ ጎኒ ዩክሬን ደው ምባሉ ከመስግን እንከሎ ጀነራል አልቡርሃን ብወገኑ ኣብ መንጎ ክልቲአን ሃገራት ናይ ጸጥታን ቁጠባን ምትሕግጋዝ ክሰፍሕ ጸዊዑ። ብኻልእ ወገን ጀነራል አልቡርሃን ኣብ ዋዕላ ሕቡራት ሃገራት ኣብ ዘስምዖ መደረ ሚሊሻ ፈጣን ሓይልታት ናብቲ ብስዑድ ዓረብን አሜሪካን ዝተማእከለ ዘተ ሰላም እንተተመሊሱ ኣብ ሱዳን ሰላም ክሰፍን ተስፋ ኣሎ ኢሉ። ንሱ መደሩ ውድብ ሕቡራት ሃገራት ውግእ ሓድሕድ ሱዳን ብእዋኑ ከም ዝዓርፍ እንተዘይገይሩ ናብ ጎረባብቲ ሃገራት ሊሒሙ ነቲ ዞባ ናብ ናይ ኩናት ዓውዲ ክቕይር ተኽእሎ ከም ዘሎ መልኪቱ። ብጎረባብቲ ሃገራት ዝድገፉ ሓይልታት ይኣትውን ኣለዉ ክብል ዝኸስስ አልቡርሃን ናይኖት ሃገራት ይኸስስ ከም ዘሎ ብቓልዕ ኣይገለጸን። መንግስቲ ሶማል ንኣሸባብ ንምድምሳስ ኣብ ተኸታታሊ ወተሃደራዊ ወፍሪ ተጸሚዱሉ ዘሎ እዋን ኣብ ከተማ በለድወይን ብዝተኻየደ ናይ ቦምባ መጥቃዕቲ ብውሕዱ 18 ሰባት ከም ዝቐትሉ ኣሶሺየትድ ፕረስ ሓቢሩ። ኣብቲ በቐዳም 23 መስከረም ኣብ መፈተሺ ነቑጣ ከተማ በለድወይን ኣብ ናይ ጽዕነት መኪና ብዝተጻወደ ነተውክቲ ዝተኻየደ መጥቃዕቲ ሓያሎ ዝቖሰሉ ሰባት ናብ ሆስፒታል ክውሰዱ እንከለዉ ብውሕዱ 20 ካልኦት ብኸቢድ ዝቖሰሉ ብሄሊኮፕተራት ናብ ከተማ ሞቃዲሾ ይሰጋገሩ ምህላዎም ተገሊጹ። ክብደት ናይቲ መጥቃዕቲ ቦምባ ከቢድ ብምንባሩ ኣብቲ ከባቢ ዝነበረ ህንጻታት ብምህማኹ ተቐቢሮም ናይ ዘለዉ ሰባት ዳህሳስ ይቕጽል ስለ ዘሎ ቁጽሪ ምዉታትን ቁስላትን ክብክብል ከም ዝኽእል ናይ ዓይኒ መሰኻኽር ንኣሶሺየትድ ፕረስ ኣብ ዝሃብዎ ቃል ሓቢሮም። ሰበስልጣን መንግስቲ ሶማል ነቲ ፍጻሜ ኣሸባብ ገይርዎ ብምባል ይኸሱ እኳ እንተለዉ እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ምስ ኣሸባብ ኣብ ጽዑቕ ኩናት ተጸሚዱ ዝርከብ ፕሬዚደንት ሓሰን ሼኽ ማሕሙድ ተደጋጋሚ ምቅያር ወተሃደራውያን ሰበስልጣን እውን የካይድ በምህላው ዘይርግኡነት እቲ መንግስቲ ዘነጽር ዝብል ትንታነ ይወሃቦ። ክቡራት ሰማዕትና ዜና ዝተፈጺሙሎ እዙይ ድምጽ ራዲዮ ኤረናይ